ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎም ዘዳለናልኩም መደብ ብዛዕባ ታሪኽ ህይወትን ስነ ስርዓት ቀብርን ንፕረዚደንት ኤርትራ ኢሳያስ ኣፈወርቂ ሓዊስካ ትሽዓተ ካብ ደቀን ኣብ ቃልሲ ንናጽነት ዝጸንበራ ሓርበኛ ኣደ፣ ኣደ ኣዳነሽ በርሀ ዝድህስስ ትሕዝቶ ኢና ሒዝናልኩም መጺና ዘሎና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ክነብል። እልፊ ኣእላፍ ጀጋኑ ሓርበኛታት ካብ ዘፍረያ ኣዴታት ኤርትራ ሓንቲ ዝኾና ወይዘሮ ኣዳነሽ በርሀ ብ22 ሰነ 2026 ዓሪፈንስ፣ ነቲ ኣብ እዋን ሓርነታዊ ቃልሲ ዘሕለፍኦ ከቢድ ህይወትን ከርሲ ማህጸነን ንሃገር ዝገበርኦ ኣበርክቶን ብልዑል ክብሪ እናዘከርና ብሓበን ኣፋኒናየን። ወይዘሮ ኣዳነሽ ካብ ኣቦአን ኣቶ በርሀ ወልደሃዋርያትን ኣዲአን ወይዘሮ መድህን ስእሉ ዓስቡን ኣብ 1929 ኣብ ኣስመራ ተወሊደን። ዕድሚኤን ንትምህርቲ ምስ ኣኸለ ኣብ ኣስኳላ ቪክቶርዮ ኣስመራ መባእታ ትምህርቲ ተማሂረን። በቲ ሽዑ ዝነበረ ባህሊ ሕብረተሰብ ከኣ ገና ጓል 9 ዓመት ህጻን እንከለዋ ምስ ኣቶ ኣፈወርቂ ኣብርሃም ቃል ኪዳን ኣሲረን። ክሳብ ግዜ ግርዝውና ኣብ ትሕቲ ክንክን ወለደን ድሕሪ ምጽናሕ ድማ ሓዳር ወጺኤን ኣብ 15 ዓመት ዕድሚኤን በኹሪ ውላደን ተበኲረን። ፈራይት ሓርበኛታት ኣደ ኣዳነሽ በርሀ ካብ ንእስነተን ኣትሒዘን መስተውዓሊት፣ ዓቃል፣ ጸዋር፣ ለዋህ፣ ብዝኾነ ጸገም ዘይደሃላ፣ ትስፍውትን ዕትብትን ኣደ ምንባረን ፈለጥተን ይምስክሩ። ቆልዑ እናዕበያ ንባዕለን ዝተፈላለየ ሞያታት ማለት ኣሰራርሓ ምግቢ፣ ኢደ ጥበብ፣ ስፌትን ካልእን እናተማህራ ደቀን ብግቡእ ተማሂሮም ኣብ ዝብጻሕ ክበጽሑለን እናተመነያ ኣብነታውያን ውሉዳት ዘፍረያ ኣደ ድማ እየን። ወይዘሮ ኣዳነሽ ኣብ ውሽጢ 42 ዓመታት 14 ውሉዳት ፈርየን ትሽዓተ ካብ ደቀን ኣብ ቃልሲ ንናጽነት ዝጸንበራን ክልተ ካብኣቶም ስውኣት ዘወፈያን ኣደ ስሙያት ሓርበኛታት እየን። ሓደ ካብዞም ሓርበኛታት ተጋዳላይ ኢሳያስ ኣፈወርቂ እዩ። ኩልና ከም እንፈልጦ ካብዛ ሓርበኛዊት ስድራ ዝፈረየ ተጋዳላይ ኢሳያስ ኣፈወርቂ ገና ወዲ 20 ዓመት እንከሎ ናይ ዩኒቨርሲቲ ትምህርቱ ኣቋሪጹ ኣብ 1966 ናብ ሰውራ ተጸንቢሩ። ተጋዳላይ ኢሳያስ ኣብቲ ን30 ዓመታት ዝተኻየደ መሪር ፖለቲካውን ዕጥቃውን ቃልሲ ንናጽነት ብብቑዕ ኣመራርሕኡ ነቲ ኣይከኣልን እዩ ዝተባህለ ገድሊ ንናጽነት መሪሑ ኤርትራ ልኡላዊት ሃገር ንኽትከውን ወሳኒ ግደ ዝተጻወተ፣ ድሕሪ ናጽነት እውን ንኹሉ ተጻብኦታት ዓበይቲ ሓይልታት ብምብዳህ ህዝቢ ኤርትራ ልኡላውነቱ ዓቂቡ ከቢሩን ተሓፊሩን ንኽነብር ብመሪሕነቱ ዘኽኣለ፣ ካብ ከርሲ ማህጸን ኣደ ኣዳነሽ ንህዝቢ ኤርትራ ዝተዓደለ ብሉጽ ህያብ እዩ። ኣደይ ኣዳነሽ ወላዲት ሓርበኛታት፣ ኣውራ ድማ ወላዲት ስሙይ ተጋዳላይ ኢሳያስ ኣፈወርቂ ብምዃነን፣ ኣብ እዋን ሓርነታዊ ቃልሲ ንህይወተን፣ ህይወት በዓል ቤተንን ደቀንን ኣብ ስግኣት ዘውድቕ ብዙሕ ጸገማትን ኣጨናቒ እዋንን ኣሕሊፈን እየን። በቲ ዝነበረ ሃዋሁ ኣብ ኣስመራ ክነብራ ስለ ዘይከኣላ፣ ኣብ 1978 ኣብ እዋን ስትራተጂካዊ ምዝላቕ ብሜዳ ኣቢለን ገለ ካብ ደቀንን ደቂ ደቀንን ሒዘን ንስደት ናብ ኣሜሪካ ኣምሪሐን። ኤርትራ ብቓልሲ ሓርበኛታት ደቀንን ኩሎም ጀጋኑ ኤርትራውያንን ናጽነት ምስ ተጓናጸፈት ድማ ናብ ሃገረን ተመሊሰን። ኣደይ ኣዳነሽ ነዊሕ ናይ ሓርበኝነት ታሪኽ ዝነበሮም ክቡር በዓል ቤተን ነፍስሄር ኣቶ ኣፈወርቂ ኣብርሃም ኣብ 1993 እኳ እንተተፈልይወን፣ ብደቀንን ደቂ ደቀንን ማሚቖን ጻማ ድኻመን ሕጉስ ህይወት ድሕሪ ምሕላፍ፣ ዕድመ ጸጊበን ኣብ መበል 97 ዕድሚኤን ካብዛ ዓለም ብሞት ተፈልየን። ብ24 ሰነ 2026 ድማ ውላደን ፕረዚደንት ሃገረ ኤርትራ ኢሳያስ ኣፈወርቂ፣ ካልኦት ደቀንን ስድራ ቤተንን ደቂ ዓደንን ሰበ ስልጣን መንግስትን ግንባርን መራሕቲ ሃይማኖትን ፈተውትን ኣብ ዝተረኽብሉ ኣብ መካነ መቓብር ጸሎት ብኽብ ዝበለ ስነ ስርዓት ሓመድ ኣዳም ለቢሰን። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኹምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም፣ ሰሰናዩ ንኹልና።